ሰላም ሰላም ዝኸበርኩም ተኸታተልቲ ልቢ ወለድ ዛንታ ንግስቲ፣ ቅንያትኩም ሰላም ዝዓሰሉ ነይሩ ክኸውን እንዳተተስፈኹ ናብ ናይ ሎሚ ዝቕጽል ክፋል ከብለኩም። ኣንባቢት ሳሊና ሓጎስ። ንግስቲ 27 ክፋል። ናብቲ ብሕብራዊ ስልማታት ዝማዕረገ ናይ ድራር ጽምብል ምስ ንምለስ፣ ኣማ ምስ ኩሎም ኣጋይሽን ጋዜጠኛታትን ብፍሽኽታ ተዕልል ነበረት። እዚ እናገበረት ንኤሪክ ነዊሕ ከተጸብዮ ኣይደለየትን። መደባት ድራር ከይተዛዘመ ጽቡቕ ይስምዓ ከም ዘየለ ኣመኽንያ ንሊዛን ኣሽልን ሒዛተን ወጸት። ናብ ደገ ምስ ወጻ፣ ኣማ ንናይ ኤሪክ መኪና ኣብቲ ጸልማት መዐሸጊ መኻይን ረኣየታ። እቲ ኣብ ዝኸድኦ ማእከል ስሕበት ዝኾነ ሰብኣያ ወትሩ ኣብቲ ክልለየሉ ዘይክእል ቦታ ኮይኑ ክጽበያ እዩ ዝመስል። ሊዛን ኣሽልን መቐስ ፍቕሪ ክኾና ድላይ ስለ ዘይነበረን ንኣማ ኣብ ዝነበረቶ ገዲፈንኣ ታክሲ ወሰዳ። ናብ መኪንኡ ምስ ቀረበት፣ ኤሪክ ካብ መኪንኡ ወረደ። መንኩባ ተቐሊዑ ምስ ረኣያ፣ ለቢስዎ ዝነበረ ባድላ ኣውጺኡ ከደና። ካብ ገዛ እናወጻኽን ንሊዛ ጃኬት ተማልእለይ ዘይትብልያ ዝነበርኪ። ከምኡ እንተዝገብር፣ ነዛ ብኣኻ ዝሞቐት ጃኬት ናይ ምኽዳን ዕድል ምሃለወኒ ዶ ይመስለካ? ኣማ ፍሽኽ እናበለት ቀጸለት። ናይ ሚስተር ሮበርት ጃኬት ብማንም ሰብ ዝኽደን ኣይኮነን። ኤሪክ ብቓላታ ተማሪኹ ፍሽኽ በለ። ነቲ ብቐዝሒ በሪዱ ዝነበረ ኢዳ ሒዙ ናብ መኪና ንኽሰቕላ ሓገዛ። ንገዛ ንኺድ፣ ተዛረበ። ገዛ ምስ ተመልሱ፣ መልክዕ ቤቶም ተቐይሩ ጸንሓ። ሽምዓታት ብጨና ተሰንዩ ንብምሉእ እቲ ገዛ ኣብሪህዎ። መደቀሲ ክፍሎም ሓድሽን ፍርይ ዝበለ ዕምባባታትን ተነስኒስዎ። ኤሪክ ነታ ኣብ መደቀሲ ክፍሎም ዓይና ፍርይርይ እናበለት ደው ኢላ ዝነበረት ሰበይቱ ብድሕሪኣ መጺኡ ሓቒፉ ሰዓማ። እዚ ጽምብል ዓወት ሒዝኪ ናይ ዝመጻኺ እዩ። ኤሪክ፣ ሙሉእ ለይቲ ዕረፍቲ ዝበሃል ዘይብልካ ኢኻ ሓዲርካ። ሎሚ ከተዕርፍ ዝግባኣካ ነይሩ። ኣማ ተጠውያ ናብ ኣዒንቱ ጠመተት። ድምጻ ክቆራረጽ ጀመረ። ንምንታይ ቁሩብ ዘይተዕርፍ? ጽባሕ ንዓድና ክንምለስ ኢና። ምስ ተመለስና እውን ብኣወንዚፍካዮ ዝቐነኻ ስራሕ ዕረፍቲ ዝበሃል ክትስእን ኢኻ። ክምስ በላ። እንድሕር ደኣ ነብስኺ ትወቕሲ ኣለኺ ኮይንኪ፣ ደሓር ንምንታይ ማሳጅ ዘይትገብርለይ? ነቲ ኣብ ከባቢኣ ዘሎ ዕምባባታት ድሕሪ ሓንሳብ ምጥማታ፣ ብኣእዳዉ ስሒባ ናብ ዓራት ደፊኣ ኣደቀሰቶ። ካብቲ ሊዛ ዝሃበታ ውጽኢታዊት ዘይቲ ናብ ኢዳ ደፊኣ ሕቖኡ ክትደርዞ ጀመረት። ቁመና ኤሪክ ብጽቡቕ ዝተሃንጸን ሰሓብን እዩ። እንተኾነ፣ ብሰንኪ እቲ ብዝሒ ሰዓታት ዝጠልብ ስርሑ ጭዋዳታቱ ደሪቖም እዮም። ብተግባራ ሓውሲ ሰንበደት። ካብታ ዝተመርዐውላ ሰዓት ኣትሒዛ ብዛዕባ ጥዕንኡ ተገዲሳ ኣይትፈልጥን እያ። ካብ ሕጂ ንደሓር ግን ክከናኸኖ እየ። ከይተረድኣ ዓው ኢላ ምስ ነብሳ ተዛረበት። እንታይ? ሓተታ። ጽቡቕ ገይረ ክከናኸነካ እየ። መለሰት። ድሕሪ ምስ ናታን ምፍልላያ ነቲ ኩሉ ናታ ዘበለ ክትሕጎሰሉን ክትዕቅቦን ከም ዘለዋ ተማሂራ እያ። ሰኣን ነዚ ምርዳኣ ቅድሚ ሕጂ ብዙሕ ነገር ከሲራ እያ። ደጊም ዝኾነ ናታ ዘበለ ንክውሰዳ ኣይከተፍቅድን እያ። ልዕሊ ኩሉ ግን ኤሪክ። ኤሪክ ኣንፈቱ ናብኣ ቀይሩ ናብ ኣፍ ልቡ ሰሓባ። ከም ዝርድኣኒ ዝያዳ ንስኺ ኢኺ ምንክብኻብ ዘድልየኪ። ምናልባት እንድሕር ደኣ ክትከናኸንኒ ደሊኺ ግን ሓደ ነገር ኣሎ። ድምጹ ኣሕፍስ ኣቢሉ፣ ኣማ፣ ብሂገኪ። ብልባ ጠመተቶ። ከመይ ዝበልዎ ኣጋጣሚ ደኣሉ? ወላ ኣነ ብሂገካ ኣለኹ። ግን ኤሪክ፣ ቀስ በል ኢኻ። ክልቲኦም ኣብ ስምዒት ክኣትዉ ከለዉ ኣዝዮም እዮም ዝወሃሃዱ። ኣማ ዝኾነ ናይ ምውሳእ ወይ ምምሳል መንፈስ የብላን። ከምኡውን ኤሪክ ከም መሕለፊ ግዜ ኣይርእዮን እዩ። ናይ ክልቲኦም ስምዒት ካብ ፍትወት ዝተለዓለ ፍቕሪ እዩ ነይሩ። ኣማ ሚለር ንመጽሔት ሰክሪት ተተንስኣ። ኣብ ዩኤስኤን ሙሉእ ዓለምን ዓቢ ውዑይ ዜና ኮነ። ኣማ ሚለር ቅያ ሰሪሓ፣ ንኣምበር ነጸላ መንደቅ ቀይራታ። ኣማ ምስ ኣይኤስኤን ውዕል ኣትያ። ጽቡቕ ምህሮ ነታ ህብብቲ ሞዴል። ዜናታት ኢንተርቴይንመንት በዞም ዓይነታት ዜና ተሸፈነ። እታ ትሑት ስም ሒዛ ንኣምበር ኣብ ልዕሊኣ ሸይሸይ ከም ትብል ዝገበረታ ኣማ፣ ጸኒሓ ውሕሉል ሞያዊ ተውህቦኣን ብቕዓታን ተጠቂማ ዓቢ መልሰ መጥቃዕቲ እያ ፈጺማ። ሓቀኛ ዓለም ለኻዊት ሞዴል እንታይ ከም ትመስል ንዓለም ብተግባር ዘርኣየት ኣርኣያ። ደሓን ይእተዋ መጽሔት ሰክሪትን ISN ንምልሶታ ውሑስ ዝገበርኦ። ናብ ሜክሲኮ ክትመጽእ ከላ ክንድዚ ዝኣክል ዓወት ክትጓናጸፍ ትጽቢት ኣይነበራን። ደገፍታ ካብ ኒውዮርክ ኮነ መላእ ዓለም ንምልሶታ ተሓጎስሉ። ኣሽለ ኣብ ልዕሊ ኣማ እምነት ንኽህልዎም ምስ ተወከሰቶም፣ ርእሰ ተኣማንነት ብዙሓት ደገፍታ ናብ ቦትኡ ተመሊሱ እዩ። ብትዕግስቲ ንዓወታ ክጽበይዎ ጸኒሖም፣ ፍረ ትዕግስቶም ኣይሰኣኑን። ኣማ ከም ተጸበይዎ መሰስ ኢላትሎም፣ ተስፋ ኣየቕረጸቶምን። ካብ ሕጂ ንደሓር ዕድመ ዝሓለፋ ሞዴል ኢሉ ዝጽውዓ ኣይክህሉን እዩ። ሚያን ናታንን ኣምበርን ኣብ ቤት ጽሕፈት ሚያ ኮይኖም ነቲ ኣርእስትታት ዜና ይርእይዎን የንብብዎን ነበሩ። ድሕሪ ኣንቢቦም ምውድኦም ሚያን ኣምበርን ቁጥዐአን ናብ እንስሳ ቀየረን። ሚያ ነቲ ከፊታቶ ዝነበረት ላፕቶፕ ብሓይሊ ዓጺፋ ረገጠቶ። ኣምበር ነቲ ቡን ሒዙ ዝነበረ ኣዛን ኩባያኣ ናብቲ ምድሪ ቤት ደርበየቶ። ዝና ኣማ ውድቀት ኣምበር ጥራሕ ማለት ኣይኮነን። ካብ ሕጂ ንደሓር ንኸውድቕዋን ኣብ ትሕቲ ቁጽጽሮም ንኸእትውዋን ክኸብዶም እዩ። በቲ ካልእ እታ ብልዑል ውዳሴታት ምስ ኬትላንድ ሮበርት ክትወዳደር ዝቐነየት ኣምበር ስዕረታ ውርደት ሒዙላ እዩ መጺኡ። ናብ ዓዳ ምስ ተመለሰት ከመይ ኢላያ ቀኒዓ ገጽ ሰባት ክትርኢ? ኣብ ዝመጽእ ዓመታት ውድቀታ ከም መስሓቅ ክኸውን እዩ። ሓንቲ ሞዴል ኣብ ገበር መጽሔት ምስላ ኣክንዲ ቀንዲ ጠባይ ናብ ነጸላ መንደቕ ዝተቐየረ፣ ከም ሰብ ክትልለ ዘይከኣለት ሞዴል። በቃ ይኣኽለክን፣ ንብረት ምስባር ኣቋርጾ! ናታን ወጨጨ፣ ቁጥዐአን መሊሱ ሕማም ርእሲ ኣለዓዓለሉ። ውሽጣዊ ስምዒቱ ዝያዳ ኣምበርን ሓፍቱን ዝተሓላለኸ እዩ። ድሮ ሰብ ብርኪ ግሎባል ብሰንኪ ውጽኢት ኣምበር ጸቕጢ ክገብሩሉ ጀሚሮም እዮም። በቲ ኣብ ልዕሊኣ ዘርኣዮ ዘይሕለል ጻዕርታት ኣይተመሰጡን። ካምፓኒኦም ብዙሕ ገንዘብን ግዜን ኣብ ልዕሊኣ ኣውፊሮም እዮም። እሞ ኸኣ ንዘይረብሑላ። እዚ ኩሉስ ንድኻም ጥራሕ እዩ ነይሩ። ናታን ምስ ውሽጡ ተዛረበ። ግን እኮ ኣምበር ዕድል ስለ ዘይገበረት ኣይኮነትን፣ ኣማ ስለ ዝሓየለት እዩ። እንተኾነ እቶም ሰብ ብርኪ ምኽንያት ዘይኮነ ነቲ ውጽኢት እዮም ዝርእዩ። እንድሕር ደኣ ደጊመ ከምዚ ዓይነት ጌጋ ፈጺመ ኣይክሕጎሱን እዮም። ሚያ ንሓዋ ምስ ረኣየቶ ኣተንፈሰት። ናታን፣ ንማማ ሓገዝ እንተሓተትናዮ እንታይ ይመስለካ? ናታን ብዛዕባ ኣዲኡ ኣይዛረብን እዩ። ንኣደ ትበቅዕ ኮይና ኣይትስምዖን እያ። ቅድሚ ገለ ዓመታት ኣቦኡ ምስ ሞተ ኣዲኡ ናብራ ብዘይ ሰብኣይ ኣይጸረቶን። ስለዚ ነታ ሕጉስቲ ዝነበረት ስድራ ፋሕ ኣቢላ ሰይቲ ሓደ ዳይሬክተር ኮነት። ንሱ ጥራሕ ዘይኮነ ናይ ዘይወለደቶም ኣደያ ኮይና። ብውሳኔኣ ስለ ዝሰንበደ ኣብ ዝሓለፈ ዓመታት ብኣጻብዕ ዝቑጸራ መዓልታት ጥራሕ እዩ ረኺብዋ። ሚያ፣ ብዛዕባ እዚ ደሓር ንዘራረብ። ናታን ብዓቕሊ ጽበት እንታይ ኢሉ ከም ዝዛረብ ጠፍኦ። ናታን፣ ብሰንኪ ውድቀትና ትኸሰኒ ዲኻ? ኣዝዩ ሰንቢዱ ከም ዘሎ ተረዲእዋ እዩ። እዚ መደብ ወላ ኣነ ይስራሕዮ፣ ግን ኩሉ ምእንታኻ ክብል እየ። ኣምበር ከምቲ ዝተጸበናዮ ብቕዓት ኣይረኣየትን። ስለዚ ንዓይ ኣይትውቀሰኒ። እንተደሊኻ ነታ ጠንቋሊት ኣማ ውቀሳ። ልክዕ ዘረባኣ ምስ ወደአት፣ እታ ኣብ ኢዳ ዝነበረት ሞባይላ ናይ ደወል ድምጺ ኣስምዐት። ሓላፊኣ እዩ ደዊሉ። ንምርግጋእ ክሕግዛ ኣዕሚቓ ድሕሪ ምትንፋስ ተቐበለቶ። ሄሎ ሚያ፣ እዚ ኩሉ ንስቴቨን ሽግር ከጋጥሞ ኣበይ ነይርኪ? ኣብ ቴሌፎን ዝነበረ ሰብ ጠለብ ኣቕረበ። ኣብ ናይ ካልኦት ጉዳይ ኢዳ ክተዋጣውጥ ንናታ ስነ ጥበባውያን ኣቓልቦ ከይገበረትሎም እያ ቀንያ። ከም ውጽኢቱ ሓደ ካብ ንሳ ተመሓድሮ ህቡብ ናይ ፖፕ ባንድ ድምጻዊ ሓሸሽ ክስሕብ ተታሒዙን ደገፍቱ ኣዝዮም ተቖጢዖምን። ብዙሕ ጻዕሪ ኣፍሲሶም ዘጥረይዎ ዝንኡ ብሓደ ለይቲ ዑና ገይርዎ ሓዲሩ። እቲ ዝኸፍአ እዚ ኩሉ ከጋጥም ከሎ ደሃይ ሚያ ክረኽቡ ኣይከኣሉን። በጃኻ ዓምና። ሚያ ክትመጻደቕ ጀመረት። ሓላፊኣ ንኽትቅጽል ኣየፍቀደላን። ካብ ጽባሕ ናብ ስራሕ ዘምጽእ ምኽንያት የብልክን። ከምቲ ግቡእ ኸኣ ኣብ ሜክሲኮ ዕድላት ስራሕ ከም ዘይትረኽቢ ክገብረኪ እየ። ንነብስኺ ኣብ ብላክ ሊስት ከም ዝኣተኺ ጌርኪ ሕሰብያ። ሚያ ከም ዝተሰጎጉት ምስ ሰምዐት የእምሮኣ ተለኮተ። ራዕዲ ተሰምዓ። ዓምና፣ ንኽገልጸልካ ዕድል ሃበኒ። እንታይ ኢልኪ ክትገልጽለይ? ናይ ትካልና መሓውርን ሃብትን ተጠቂምኪ ንሓውኺ ዕድላት ከም ዝፈጠርኩሉ ክትገልጽለይ? ዝሕባኣና ድዩ መሲልኪ ነይሩ? ፕሮጀክት ናይ መጽሔት ሰክሬት ናትና ክኸውን እዩ ዝግባእ ነይሩ። እዚ ኩሉ ግሎባል ረኺቦሞ ዘለዉ ኣፍልጦ ናትና ምኾነ ነይሩ። ስምና ምዓበየ። እንተኾነ ንስኺ ነዚ ዕድል ናብ ካልእ ቦቂጽክዮ። ሚያ፣ ተስፋ ይገብር ውዕል ናይ ዘፍረስኪ ክትክሕስና። ከም ትፈልጥዮ፣ ንመቓንቕንትና ምሕጋዝ ማለት መቕጻዕቱ 200 ፔሶ እዩ። እዚ ኣብ ውዕልኪ ከይተረፈ ኣሎ። እቲ ፕሬዚደንት ተዛሪቡ ምስ ወደአ፣ ንሚያ ዕድል ከይሃባ ኣብ እዝና ዓጸዋ። ሚያ ኣብ ዝነበረቶ ደሪቓ፣ ሞባይላ ካብ ኢዳ ወደቐታን ኣዕዘምዘመትን። ኣብቂዑ! ኩሉ ነገር ኣብቂዑ! ስራሐይ፣ ህይወተይ! ኣተፍተፈት። ሚያ፣ እንታይ ኣጋጢሙ? ኩሉ ነገር ብሰንክኻ ኣብቂዑ! ሚያ ክሳብ ትኽእሎ ዓው ኢላ ጨደረት። ምስጋና ንዓኻ! ካብ ስራሐይ ተባሪረ፣ ውዕልና ብምፍራሰይ 200 ሚልዮን ፒሶ ከቕጽዓልካ እየ። እዚ ኸኣ 10 ሚልዮን ዶላር ማለት እዩ፣ ናታን! ናታንን ኣምበርን ደንጸዎም። ሳዕቤን ናይ ምንቅስቓሳቶም ማዕረ ክንድኡ ሓያል ክኸውን እዩ ዝብል ግምት ኣይነበሮምን። ኣብ ርእሲኡ ብላክ ሊስት ገይሮምኒ። እዚ እንታይ ምዃኑ ተረዲእካ? ኣብ ሜክሲኮ ዝኾነ መጻኢ የብለይን ማለት እዩ። እዚ ኩሉ ናይ ዓመታት ጻዕረይ ንኾንቱ ኮይኑ ኣሎ። ድሕሪ ተዛሪባ ምውድኣ፣ ብብርካ ናብቲ ምድሪ ቤት ተደፍአት። ኣብዛ ህሞት ብቁጥዐን ጣዕሳን ተጎብአት። ንምንታይ ነዚ ጥቕሚ ኣልቦ ሓወይ ሓጊዘዮ? ንምንታይ ንኣምበር ምስ ኣማ ንኽትወዳደር ሓጊዘያ? እዝን ናይ ጣዕሳ ሓሳባትን ኣብ ርእሳ ተጋማድሓ። ናታን ብብርኩ ናብኣ ተደፊኡ ኣጸናንዓ። ሚያ፣ ኩሉ ነገርካ ኣየብቅዕን። ኣነ ኣለኹኺ። ካብ ጥቓኣ ደፊኣ ኣርሓቐቶ። ግደፈኒ እስከ። ንስኻ ብዛዕባ ኣምበር ጥራሕ ኢኻ ትግደስ። ሚያ፣ ንኽሕግዘካ ዕድል ሃብኒ። ናይ ተስፋ ምቑራጽ ምልክት ተራእዮ። ሓራይ፣ ክትሕግዘኒ ደሊኻ? ነቲ ናይ ውዕል ምፍራሰይ ዝቕጽዖ ካሕሳ ኣካፍለኒ። ከም ተወሳኺ እውን ማናጀር ናይ ኣማ ክኸውን ደልየ ኣለኹ። ክልቴኹም ንኽትዓቢ ክትሕግዝዋ ዘይትኽእሉ እንተኾይንኩም፣ ኣነ ንኽትዓቢ ክሕግዛ እየ። ንምልሶት ክብረይ ከም መንጠሪ ባይታ ክጥቀመላ እየ። ነዚ ዝኸውን ትብዓት ኣለካ ድዩ? ናታንን ኣምበርን ብጠለባ ሰንቢዶም ተጠማመቱ። ነታ ናይ ደም ጸላኢቶም፣ ወላ ንሶም ንኸተመሓድራ እንተ ኣፍቀዱላ፣ ኣማ ግን ፈጺማ ኣይክትቅበላን እያ። እንተኾነ፣ ድሌት ኣማ ብዘየገድስ፣ ሓፍቱ ኣብ ሕማቕ ወዲቓ ከላ፣ ትም ኢሉ ክርእያ ኣይደለየን። ድሕሪ ዓሚቕ ትንፋስ ምትንፋሱ፣ ገለ ካብ ብርክታተይ ሸይጠ ኣብ ምኽፋል ክሕግዘኪ እየ። እንተኾነ ኣማ ማናጀራ ንኽትኮኒ ትቕበሎ ኣይመስለንን። ምኽንያቱ ርክብክን ከመይ ከም ዝነበረ ሕቶ ዘድልዮ ኣይኮነን። ብዘይ ብኡ ኣሽሊ ኣላታ። እንታይ እሞ ኣሽሊ? መዓስ መወዳድርተይ ኮይና? ግሎባል ክሳብ ንዕቤት ኣማ ኣብ ትሕቲ ቁጽጽሮም ከእትውዎ ዘይከኣሉ፣ ንምንታይ ባዕልና ኣብ ዝለዓለ ደረጃ ንኽትበጽሕ ዘይንሕግዛ? ብውሕዱ ስምና እውን ማዕረ ማዕረያ ክዓቢ እዩ። ልዕሊ ኩሉ እቲ ኣገዳሲ፣ ንዕቤት ኣማ ብቐረባ ክከታተሎ እየ። እዚ ማለት ብሓንቲ ወንጭፍ ንሰለስተ ዑፍ ከም ምቕታል ማለት እዩ። ሚያ ድሮ ብኸመይ ንኣማ ከም ትቆጻጸራ ከም ሕልሚ ቅጅል እናበለ ብቁጥዐ ተዛረበት። ብጣዕሚ እያ ጸሊኣታ ዘላ። ንስዕረታ ምቕባሉ ዓቐብ እዩ ኮይንዋ ዘሎ። ኣብ ትሕቲ ቁጽጽራ ምስ ኣተወት፣ ካብ መፈንጠራ ንኽትወጽእ ፈንጠርጠር እናበለት ተራእየታ። ናታን ንምጉት ሚያ ዳግመ ግምት ገበረሉ። ሓቃ እያ፣ እዚ ትብሎ ዘላ ውጽኢታዊ ክኸውን ይኽእል እዩ። ወላ ምሉእ ብምሉእ ክትቆጻጸር ኣይትኽኣል፣ ብውሕዱ ግን ተወሳኺ ሽግራት ንኸይትፈጥረልና ክትዓግታ እያ። እዚ ምስ ትገብረልና፣ ምናልባት ኣነን ኣምበርን ህዱእ ኣየር ከነተንፍስ ንኽእል ኢና። ሚያ፣ ተሰማሚዐ ኣለኹ። ብቓሉ ኣረጋገጸላ። ሚያ ፍሽኽ እናበለት ካብ ዝነበረቶ ተስአት። ቀዲምኩም ንስኹም ንኒውዮርክ ተመለሱ። ኣብዚ ዘሎ ጉዳያተይ ብኣገባብ ምስ ኣዳቐቐስክዎ፣ ማናጀር ኣማ ንክኸውን ከርክበኩም እየ። ሰብኣይ ኣማ፣ እቲ ንጉስ ኢንተርቴይንመንት ኤሪክ ሮበርት ምዃኑ ብዘይ ምፍላጣ፣ ኣብ ልዕሊ መደባ ርእሰ ተኣማንነት ነይርዋ። ጽቡቕ ሓሳብ እዩ። ናታን ተሰማምዐ። በዚ ውሳኔ ኣምበር ኣይተሓጎሰትን። ኮነ ኢሎም ንዕቤት ኣማ ንኽሰርሑ ብምስምምዖም ንኽትኣምን ኣጸገማ። እንተኾነ፣ ጠንቂ ናይቲ ኣብ መጽሔት ሰክሪት ዝተፈጸመ ስዕረትን ሳዕቤኑን ንሳ ምዃና ትፈልጥ እያ። እዚ ካብ ተረድኣ ክትገብሮ ትኽእል ኣይነበራን። እታ እንኮ ክትብላ ዝኸኣለት፣ "ናታን፣ ኣብ ልዕለይ ዘለካ ተገዳስነት ኣብቂዑ ድዩ?" "ብዛዕባ ምንታይ ኢኺ ትዛረቢ ዘለኺ?" ናታን መለሰ። "ብዓይንኺ ከም ዝረኣኽዮ ንኣማ ከነውድቐሉ ንኽእል መገዲ የብልናን። ምሕደራ ናብ ሓፍተይ ንግደፎ። ከምኡ ምስ ንገብር ግዜና ብዘይ ስክፍታ ተዛኒና ከነሕልፎ ኢና። ኣምበር ብኣኺ ፈጺመ ኢድ ኣይክህብን እየ።" ናታን ኣብ ጎና ክሳብ ዘሎ ሓደ መዓልቲ እመቤት ግሎባል ከም ትኸውን ርግጸኛ እያ። ድሕሪኡ ምልሶታ ውሑስ ክኸውን እዩ። ሽዑ ቅድሚ ኣማ ጽቡቕ ገይሩ ኣኽናፋ ምዝርግሑ ከተረኻኽበላ እያ ሓሰበት። ኣብ ተመሳሳሊ ምሸት ካምፓኒ ናይ ሚያ ውዕል ናይ ምሕደራ ከም ዘፍረስዎ ብዜና ወግዓዊ ገበርዎ። ጎኒ ጎኑ እቶም ዝፈጸመቶም ሰለስተ ዓበይቲ ጉድለታት ዘርግሕዎ። በዞም ፍጻሜታት ኣብ ልዕሊ ካምፓኒኦም ናይ ዘውረደቶ ዕንወት ካሕሳ ክሓቱ ምዃኖም እውን ኣፍለጡ። ተወሳኺ ጠቕሊላ እቲ ካምፓኒ ምስኡ ኮነ ምስኡ ምትእስሳር ምስ ዘለወን ካምፓኒታት ንኸይትሰርሕ ከም ዝኣገዳ መግለጺ ኣውፅአ። ነዚ ዜና ዝሰምዐት ኣማ ተገረመት። ድሕሪ መጋረጃ ኤሪክ ኢድ ክህልዎ ከም ዝኽእል ገመተት። መቸም እዚ ሰብኣይ ብዓይኒ ዝመጾ ነብሱ ኣይገብረሉን እዩ። ሓቀይ? ምስ ውሽጣ ኣዕለለት። ምስ ISN ትሰኣለሉ ዕለት ቆጸራ ሒዘያ። ግዜ እውን ከይተረድኦም ክውተፎም ጀመረ። እቲ ስእሊ ዝወስድሉ ቦታ ኒውዮርክ እዩ። ስለዚ ምድለዋታ ንኽትጻፈፍ ቀልጢፋ ንጽባሒቱ ንግሆ ክትምለስ ወሰነት። ኣብዚ ግዜ ካልእ ሩፍ ዘብላ ጉዳይ እንተነይሩ በረራኣ ምስ ኣምበርን ናታንን በበይኑ ምንባር እዩ። ከምኡ እውን ደሓን ይእቶ እቲ እናሃበበ ዝኸይድ ዘሎ ዝናኣ ደገፍቲ ኣፍ ልቦም ነፊሖም መን ከም ኣማ እናበሉ ደገፎም ንኽገልጹላ በቒዖም። ጋንታ ደገፍታ እውን ኣብ መዕረፎ ነፈርቲ ተኣኻኺቦም ንኸፋንውዋ መደብ ሰርዑ። ኣብታ ትብገሰላ ንግሆ ደገፍታ ከም ዝመደብዎ ንኸፋንውዋ ነቲ መጸበዪ ኣዳራሽ ናይ መዕረፎ ነፈርቲ መልእዎ። ኣማ በታ ሓንቲ ኢዳ ንኢድ ኤሪክ፣ በታ ሓንቲ ኢዳ ጋዜጣ ሒዛ እናንበበቶ ምስ ሊዛን ኣሽልን ናብ መዕረፎ ነፈርቲ ትኸይድ ነበረት። ኣማ፣ ናታንን ኣምበርን ድሓር ከም ዝብገሱ ፈሊጥኪ ዶ ኣለኺ? ኣሽላ ሓተተት። እወ፣ ፈሊጠ ኣለኹ፣ መለሰት። እንታይ ከም ትገብሪ ምንጋር ኣየድልየክን ሓቀይ? ቅድሚ ሕጂ ኣማ ንሲያትል እናነቐለት ኣምበር መደብ ሰዓታት ጉዕዞኣ ናብ ደገፍታ ብምልሓኹ ኣብ መዕረፎ ነፈርቲ ዕግርግር ፈጢራትላ እያ። ስለዚ ኣምበር ኣብዚ ብኢንተርቴይንመንት ከም መስሓቕ ትረኣየሉ ዘላ እዋን ነቲ ብኣምበር ዝተመጠወላ ክብሪ ክትመልሰላ ዘኽፍእ ኮይኑ ኣይተሰምዓን። ኣምበር ክሳብ ባዕላ ብኣይፋል ዝብሉ ትኽበብ እቲ ዝገበረቶ ዋዛ ዘይምዃኑ ክርዳእ እዩ። ኣማ፣ ሊዛ ተዛረበት። ክሳብ ሕጂ ጥንሲ ኣምበር ኣብ ማዕላ ይወዓልክዮን ኣለኺ። እንታይ መደብኪ? ናይ ኣምበር ጥንሲ? ኣሽሊ ብውሽጣ ተገረመት። ኣማ ንሊዛ ጠሚታ ፍሽኽ በለት። እዚ ኩሉ ሓኾትኮት ኣምበር ምስ ብሉጻት 10 ሞዴላት ናይዚ ዓመት ንኽሽለም እዩ። ክትርስዕዮ ዘይብልኪ እቶም ናይ መምረፂ መምዘኒታት እዮም። ጥንሲ ሓደ ካብቶም ንኽትምረፅ ብቑዕ ዘይገብሩኻ እዩ። እንታይ ደኣ እሞ ትጽበይ ኣለኺ? ነቃልዓያ እምበር። ሊዛ ሓተተትን ኣማኻረትን። ኣምበር ኣቐዲማ ከም ዝተፈለጠት እንተሰሚዓ ንኸይኣልይዋ ዘይግበር ክትገብር ትኽእል እያ። ክሳብ እታ ኣብ መድረኽ ደይባ ሽልማታ ትቕበል ክጽበያ እየ። ድሕሪኡ ብዘይካ ትሕበአሉ ጉድጓድ ካብ ምድላይ ካልእ ኣማራጺ የብላን። ሊዛ ከም ዝተረዳእታ ንምርኣይ ርእሳ ነቕነቐትላ። ክሳብታ ናይ ሽልማት መዓልቲ ሕልማን ግሎባልን ብተስፋ ክጓዓዝ እዮም። ሓደ ዝኸበረ ነገር እሞ ኸዓ ክንደይ መስዋእቲ ዝኸፈልካሉ ተቐቢልካ ብቐጥታ ክትስእኖ ዘሎ ቃንዛ ዘይጽወር ምዃኑ ርዱእ እዩ። እዚ ምስ ዘጋጥማ ናብ ናይዚ ኢንዳስትሪ ምልሶት ዝኸውን ትብዓት ኣይክህልዋን እዩ። ብዘይብኡ ሓንቲ ሞዴል ምስ ብሉጻት 10 ናይ ምእታው ዘለዋ ዕድል ኣብ ህይወታ ሓንሳብ ጥራሕ እዩ። ካልኣይ ዕድል ኣይፍቀደላን እዩ። ኤሪክ ኣብ ጉዕዞኦም ኣጻብዕቲ ኣማ ብኣጻብዕቱ ጨቢጥዎም ነበረ። ወላ እኮ ንኣምበር ናብ ሓደ ኩርናዕ ተጸጋዓያ ቃንዛኣ ከም ዘይሃደአ ግን ዝርድኦ እዩ። ኣምበር ክሳብ ምጽኣያ ጠቕሊሉ ለሚሱ ብሕልማ ተስፋ ትቖርጽን ናታን ብኣምበር ክሳብ ኢዱ ዝህብን ንሕነ ምሕንሓን ኣይከተቋርጾን እያ። ብሓደ ትኣምኖ ሰብ ክትጥለም እንታይ ከም ዝጥዕም ብተግባር ንኣምበር ከተርእያ ድላያ እዩ። ኤሪክ ክሳብ ክንድኡ ንኣማ ተጨኒቓ ክሪኣ ኣይደለየን። ነቲ ቅድሚኡ ዝወሰዶ ስእሊ ረኣዮን ንኣሽሊ ኣቐበላን። "እዚ ቪድዮ ኣብ ኢንተርነት ጻዕንዮ።" ኣሽሊ ነቲ ስእሊ ኣብ ሞባይሉ ረኣየቶ። ኣምበር ኣብ ኣፌት እቲ ሆቴል ተንበርኪኻ ኮላ እዩ። ስእሊ ኣምበር ኣብ ዝተሓተ መድረኽ። ኣሽሊ ነቶም ሰብ ተንኮል መጻምድቲ ብኽፍኣት ፍሽኽ በለቶም። ምስዚ ኣጥርያቶ ዘላ ዝና ኤሪክ ምስኣ ናብ መዕርፎ ነፈርቲ ክኣቱ ከም ዘይብሉ ዘይስሕቶ እዩ። ቀስ ገይሩ ርእሳ ብምትንካፍ፣ "ብዙሓት ደገፍትኺ ካብ መእተዊ ኮሪደር መዕረፊ ነፈርቲ ኣትሒዞም ይጽበዩኺ ኣለዉ። ብሓደ እንተሪኦምና ሽግር ክፈጥረልኪ እየ። ኣብ ውሽጢ ሓሊፈ ክጽበየኪ እየ። ዕቤት ሞያኺ እናዓረገ እዩ። ዝኾነ መቐነይ ሜድያታት ዝኸውን ድራማ ክንፈጥር የብልናን።" ኣማ ቀኒዓ ብሕዙን መንፈስ ጠመተቶ። ከም ሓቂ ሰበይቱ እያ። እንተኾነ ኣብ ዓይኒ ህዝቢ ብሓደ ክረኣዩ የብሎምን። ሓደ ሓደ ግዜ ኸኣ እሞ ጠቕሊሎም ከም ዘይፋለጡ ክረጋገጹ እዩ ዘለዎም። እንተኾነ ኣማራጺ ከም ዘይብሎም ትፈልጥ እያ። ከምኡ እንተዘይገይሮም እዚ ኩሉ ዓወታት ንኸንቱ ክኸውን ድላይ የብላን። ንሓሳቡ ከም ትድግፎ ብኽምስትኣን ነተን ኣጻብዕቱ ኣትሪራ ብምጭባጥን ኣረጋገጸትሉ። "ኣብ ደረጃኻ ክሳብ ዝበጽሕ ተጸበየኒ። ድሕሪኡ ባዕለይ ሰብኣይን ሰበይትን ምዃንና ንዓለም ከፍልጣ እየ፣ እቶም ዘይጻዕዱ መርዓውቲ ምዃንና።" ኣእዳዉ ድሕሪ ክሳዳ ኣሕሊፉ ስሒቡ ሰዓማ። ኣዒንቱ ከም ኣብ ልዕሊ ጽፍሒ ባሕሪ ዘለዋ ከዋኽብቲ ኣብለጭለጩ። "ተበገሲ!" ተዛረበ። ብውሽጡ በይኑ ኣድናቒ መልክዓ ንክኸውን ኣብ ገዛ ክሓብኣ ኣይጸልአን። እንተኾነ ንሞዴል ኢላ ከም ዝተወለደት እዩ ዝኣምን። እቲ ዘይጸዓድ መንፈሳ ከተጋግዮ ኣይትኽእልን ኢኻ። ስለዚ ኣብ ዝለዓለ ደረጃ ንኽትበጽሕ ክሕግዛ ቀዳማይ ዕላማ ናይ ህይወት እዩ። ወሪዳ ገዲፋቶ ክትከይድ ምስ ረኣያ ተስፋ ቆረጽን ተሓጎሰን። ክቡራት ተኸታተልቲ መደብና፣ ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም እፈቱ። ክቡራት ተኸታተልቲ፣ ስለ ምክትታልኩም ኣዝየ እንዳመስገንኩ፣ ኣብ ዝቕጽል ክፋል የራኽበና። ሰላም ወሰናይ።